በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም መፍቀርቲ እግዚአብሔር አምላክ ከመይ ያለኹም ከመይ ትኾኑ። እሺ ሰላማዊ እግዚአብሔር አምላክ ምሳኻትኩም ምሳይ ይኹን። ክሳብ ዛ ሰዓት እዚኣ ዝፈፅሕ እስትንፋስ ዝዓደልና ድማኒ ክብሪ ምስጋናን ይኹን። ከምኡ ድማኒ ናይ ፅባሕ ትበፅሕ እስትንፋስ ክዕድለና ብድጋሜ ቅዱስ ፍቓድ ናይ እግዚአብሔር አምላኽ ኮይኑ ብሰላም ድማኒ ናብ ብርሃን ትንሳኤኡ የብፅሓና። እሺ ከም ፍቓድ እግዚአብሔር አምላኽ ሓንቲ መዝሙር ምስጋና ክዝምር እየ። እታ መዝሙር ድማኒ ንስላሴ አመስግኑ እትብል መዝሙር ብስም ስላሴ አሚንናን ሓቢርናን ንዝምር። ስላሴ አመስግኑ ንስላሴ አመስግኑ ናይ ምድሪ ፍጥረታት ዘምሩ ዕልል በሉ። ስላሴ አመስግኑ ንስላሴ አመስግኑ ናይ ምድሪ ፍጥረታት ዘምሩ ዕልል በሉ። ስላሴ አመስግኑ ንስላሴ አመስግኑ ናይ ምድሪ ፍጥረታት ዘምሩ ዕልል በሉ። ስላሴ አመስግኑ ንስላሴ አመስግኑ ናይ ምድሪ ፍጥረታት ዘምሩ ዕልል በሉ። በስመ አብ ወወልድ ወመንፈስ ቅዱስ ምስጋና ይኹኖ ንስሉስ ቅዱስ ንዓለማት ኩሉ ዝፈጠረ ጎይታ ምስጋና ይኹኖ ክሳዕ መወዳእታ። ስላሴ አመስግኑ ንስላሴ አመስግኑ ናይ ምድሪ ፍጥረታት ዘምሩ ዕልል በሉ። ስላሴ አመስግኑ ንስላሴ አመስግኑ ናይ ምድሪ ፍጥረታት ዘምሩ ዕልል በሉ። ኪሩቤል ሱራፌል ንዘመስግንዎ መላእክቲ ብሰማይ ንዝውድስዎ ንሕና ደቂ አዳም ክንዝምረሉ ኢና ኣብ ሰማይ ኣብ ምድሪ ክንጽውዖ ኢና። ስላሴ አመስግኑ ንስላሴ አመስግኑ ናይ ምድሪ ፍጥረታት ዘምሩ ዕልል በሉ። ስላሴ አመስግኑ ንስላሴ አመስግኑ ናይ ምድሪ ፍጥረታት ዘምሩ ዕልል በሉ። ኣብ ጊዜ ጥሜተይ ብስላሴ ይጸግብ ኣብ ጊዜ ጽምዓተይ ብስላሴ ዓግብ። ስላሴ ክብረተይ ናይ ሕይወተይ ባና ዘውትሩ ይመርሑኒ ብእምነት ጎድና። ስላሴ አመስግኑ ንስላሴ አመስግኑ ናይ ምድሪ ፍጥረታት ዘምሩ ዕልል በሉ። ስላሴ አመስግኑ ንስላሴ አመስግኑ ናይ ምድሪ ፍጥረታት ዘምሩ ዕልል በሉ። ኣብ ጊዜ ጥሜተይ ብስላሴ ይጸግብ ኣብ ጊዜ ጽምዓተይ ብስላሴ ዓግብ። ስላሴ ክብረተይ ናይ ሕይወተይ ባና ዘውትሩ ይመርሑኒ ብእምነት ጎድና። ስላሴ አመስግኑ ንስላሴ አመስግኑ ናይ ምድሪ ፍጥረታት ዘምሩ ዕልል በሉ። ስላሴ አመስግኑ ንስላሴ አመስግኑ ናይ ምድሪ ፍጥረታት ዘምሩ ዕልል በሉ።
آمين آمين سلا قدس مزمرو زخبرن استمسجنن يكون زنتبن زودغن بعفتوان ملاختي يروي تعرم اللي الشيء رايلي كند بزح رأيا انكو عدماني دس بلكي إزاوير أملاك فرس عرقا كبكا كندي سناي نجاري موني زس عرقا كل جزء سعرو عيسنن انكو عدماني نابتا هرر يلكتس بيا زنبركي فرس عرقت إلا معلتي أبسحكي بدقامي انكو حاجوسكي إذا مزمور زمر كلها مغنيات نسلاسي مسكونو زبل كلها دحر خندي عامات يوتيوب كتقبلكي استقبلكي معلت دماني سلاسي معلتي نيروموني كنا مسكين سلازقبعنا سلتا معلتي سلتو وعلاتنا يسلاسي بمبالي إذا مزمور كزمرا مريسة ስለዚህ ስላሴ ነታ መዓልቲ ሓጎስ ዝገበረልኪ ንዝመፅ ናይ ስራሓ ግዜ ድማ ንኩሉ ግዜ ኣብ ጎንኺ ክኸውን ቅዱስ ናይ ፍቃድ እግዚኣብሔር ኣምላኽና ይኹን ምክንያቱ ንኩሉ ስራሕና እግዚኣብሔር ኣምላኽ እንተሓሊፍዎ እዩ ክሰልጥን ክቐንዕን ዝኽእል ስለዚ ስላሴ ኣጋእዝ ስላሴ ዓለም ኣብ ጎንኺ ይኹኑ ይቀኒለይ ብድጋሚ እንኳ ሓጎሰኪ በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ምስጋና ለኒ ብዙሕ ውዳሴ ትብል ብስም ስላሴ ስልጣን ሓቢረን ኣሚነን ዝምነ ምስጋና ለኒ ብዙሕ ውዳሴ ንውዕለት ክብሩ እልል ክእብሊ ከለይ ፈቲሑ ሓጎስ ገይርለይ ብክልልየ ዝክብል ኣፈይ ምስጋና ኣለኒ ብዙሕ ውዳሴ ንውዕለት ክብሩ እልል ክብሊ ከለይ ፈቲሑ ሓጎስ ገይርለይ ብክልልየ ዝክብል ኣፈይ ስኽታንከ ይከውን ኣይሓደገንን ኣብሒበነዩ ከመቦናደን ተቢከርለይ ከየስተማስል የማነይ ኮይኑ ምጣን ክሕይል ምስጋና ኣለኒ ብዙሕ ውዳሴ ንውዕለት ክብሩ እልል ክብሊ ከለይ ፈቲሑ ሓጎስ ገይርለይ ክክልልየ ዝከይብል ኣፈይ ኣብቲ በረኻ ማይ ዘይርከቦ ደኺሙ ሓይለይ ሲኢነ ሓቦ ዛሪ ንብዓተይ መስፈረይ ኣልቦ ሪአ ምሕረቱ ማንን ዘይረኽቦ ምስጋና ኣለኒ ብዙሕ ውዳሴ ንውዕለት ክብሩ እልል ክብሊ ከለይ ፈቲሑ ሓጎስ ገይርለይ ክክልልየ ዝከይብል ኣፈይ ብቕንዓት ቤትካ ኣብ ምድሪ ጓና ቃዚነ ኣለኹ ልበይ ሓዚና ኣንያሪ እያ የሩሳሌም ካሃንፃ ዓየ ጎይታ ቅንዓለይ ምስጋና ኣለኒ ብዙሕ ውዳሴ ንውዕለት ክብሩ እልል ክብሊ ከለይ ፈቲሑ ሓጎስ ገይርለይ ክክልልየ ዝከይብል ኣበይ ድምፀይ ኣልዒለ ዝንካፀዊዐ በዲለ ካይለ ብዙሕ ነቢዐ ንሰናይ ልበይ ኢደይ ኣልዒለ ንሰማዓኒ ሃሌሉያ ኢለ ምስጋና ኣለኒ ብዙሕ ውዳሴ ንውዕለት ክብሩ እልል ክብሊ ከለይ ፈቲሑ ሓጎስ ገይርለይ ክክልልየ ዝከይብል ኣፈይ ምስጋና ኣለኒ ብዙሕ ውዳሴ ንውዕለት ክብሩ እልል ክብሊ ከለይ ፈቲሑ ሓጎስ ገይርለይ ክክልልየ ዝከይብል ኣፈይ
አሜን አሜን። ስለ ቃላቱ ስለ መዝሙሩ ዝኸበረን ተመስገነ ይሁን። አሜን። ራሄል ሓፍተይ እንቋዕ ደስ በለኪ እንቋዕ ሓጎሰኪ ሓጎስና መግለፂ ይብሉን ብጣዕሚ ኢና ተሓጎስና ሓፍተይ በድጋሜ እንቋዕ ሓጎሰኪ ራሄል ማዕረይ እንቋዕ ሓጎሰኪ ሓፍተይ ማዕረይ